ሰላመ እግዚአብሔር ይፈድፍድ ለክሙ በክርስቶስ ክርስቲያን ወበወልድ ውሉዳን ወበሀብተ መንፈስ ቅዱስ መንፈሳውያን ዘተሰመይክሙ ፍቁራን ሰብአይ ክርስቶስ ወደቂቃ ለእምነ ቅድስተ ቅዱሳን ድንግል ማርያም ወከማሆኒ ደቂቀ ሀገረሙ ለቅዱሳን ክቡራን አበው ካህናት ወአኀው ዲያቆናት ወክቡራን መምህራነ ሰባኪያነ ወንጌል ወመዘምራን አሃዊነ ወአሃቲነ ኩለክሙ እንኳ አብጽሐነ አብጽሐክሙ ሀበ ዓመታዊ መዘክረ በዓል አሸንዳ እርገታ ለእምነ ቅድስት ድንግል ማርያም በዓሉ በዓለ ሰናይ ወፍስሐ ይግበር ለነ። በምክንያተ አሸንዳ እርገታ ለእምነ ቅድስት ድንግል ማርያም አሃቲ ሓጻር መንፈሳዊ ትውጊት እዝነ መጻእነ ሃቤኩሙ እም ወጢን እስከ ፍጻሜ በእንተ ታጸሙእነ ንትማጸነኩሙ ዘነቅርብ ለክሙ አሃትኩሙ ንህነ ከመ እምነ ትርሓስ እህትኩሙ ዓለም ብርሃን ከመ እህትነ ሄለን እህትኩሙ ፍረይ ከመ እህትነ መሃልየት እህትኩሙ ተክኤን ከዊንነ ውእቱ አሸንዳ ኩልነ ባህላዊ ባህቲቱ ውእቱ ዘይመስለነ ባህቱ አሸንዳ መሰረቱ ሃይማኖታዊ ውእቱ አሸንዳ ብሂል በሰዊ አሸንዳ ዘንገብሮ በህቆነ ዘይመስል ቆጽለ ዘውእቱ ስም ውእቱ በሰዊ አሸንዳ ዘይትዋነያ አሃቲነ ይደልወን ይከውና ኩለን ደናግለ ምክንያቱ ምሳሌሁ ዘእግዚእትነ ዘለዓለማዊ ድንግልናሃ ውእቱ ዘያነጽረነ ወከማሁ ዘይከብባ ክበ ምሳሌሁ በእርገታ ለእምነ ቅድስት ድንግል ማርያም ቅዱሳን መላእክት በስባሄ ወበዝማሬ ከመከበብዋ ውእቱ ዘያነጽረነ ወከማሁ በዕለተ አሸንዳ ቀዳሚት ዕለት ህውረ የሐውራ ሀበ ቤተ ክርስቲያን ወይአውዳ ሰለስቱ ሰዌ ወይብላ ማርያምየ ፀሐዬ መጻይኩ ሀበ መጽዋዬ ዝንቱ ምሳሌሁ ቅድስት ቤተ ክርስቲያን ዘቅድስት ስላሴ አሃድነት ወሰለስትነት ከመዘትሰብክ ውእቱ ዘያነጽረነ በድህረ ዑደተ ቤተ ክርስቲያን በስርዓት ወበለብወት ይትዋንያ ህውረ በመንፈሳዊ ትውኒት በውዳሴ ወበዝማሬ ለእምነ ቅድስት ድንግል ማርያም ይሴብሃ ወይረክባ በረከተ። ተመስገንካ መድኃኔ ዓለም ኣቦና ሰላም ውዒልካ ብሰላም ዝሕደርካና እስክተን ደቂ ከልዕለን እሞ ክማልአና ቤተ ክርስቲያን ቅድሚ ናብ ኣሸንዳ ምኳረ ማህሌት ኣቲ ማህሌት ኣብይት ኣደዋይ ወጊሑ ድዩ በስማዓም እወጊሑ ተመስገንካ ርህርህ ኣምላኽና እዚ ኣምላ ኣምሳለሞስ ዝኾነ ድቃ ስሕሊፍካ ድንቂ ዝኾነ ትንሳኤኻ ዝመስል ምትሳእ ዝሃብካና ሄለን ሓፍተይ ተስኢ ምሰደና ቤተ ክርስቲያን ምእንታ ንኸድዛብ ቤተይ ናበሸንዳ ዲኸ ትብሊ ሄለነይ መጀመርያ ቤተ ክርስቲያን ንኸድ እሞ ምስ ተመለስና ቀልጢፍና ናብ ኣሸንዳ ንኸድ ኢና ግን ቶሎ ተስኢ ምንታ ኣሸንዳ ከይረፍደና። እሺ ማይ ክሕፀብ በላ ሓፂበ ንዓናይ ግን ይንድንጉን ኢና ደቂ ኣሸንዳ ቀዲምና ንኽይወፃ። እሺ ዛጓለይ ቅዳሴ ምስ ወድኡ በረከት ተኻፊልና ሓቢርና ንምለስ ደቂ ሸንዳ ድማ ኣይወፃን ጎደሎ ርፋድ በላ ብፁ ኣብሉ እትበር ዘን ደቀይ። እሺ ደዋይ ክሳብ ቤተ ክርስቲያን ንኣት ደሞ ብዛዕባ ሸንዳ ንእሽተይ ክጥይአክን ኣደዋይ ሄለን ሓፍተይ ፅቡቅ ጠይቕና ዛጓለይ። እሺ ደዋኒ ኣሸንዳ ማለት እንታይ ማለት እዩ
አሸንዳ ሃይማኖታዊ ድዩ ባህላዊ? ኣሸንዳ ደኣ ካብ ወለድና ዝተቐበልናዮ ምዕሩግ ደስ ዝብል ባህል ወለድና እዩ። ዛጓለይ ጽቡቕ ኣደዋኒ ሄለን ሓፍተይ ከታ ይመስለኪ? ኣየ መሃልየት ሓፍተይ ሓትትኩመይትኩ ድዩ ኣሸንዳ ደኣ ንጫወተልን ዓውደልን እምበር እንታይ ካሊእ ትርጉም ከይህልወ ኸይ? ኣየ ሄለን ሓፍተይ ለየስሕቕ እኳ እየ ለስሕቐክ ኩሉ ግዜ። በላ ኣነ ካብ ቦታትና ዝተምሃርክዎ ብዛዕባ ኣሸንዳ ንእሽተይ ከካፍለክን። ኣሸንዳ ማለት ናይቲ ኣብ መዓንጣና እናኣስሮ ሳዕሪ ዝመስል ቆጽሊ ሽም እዩ። ኣሸንዳ ወይ ከዓ ዕርገታ ድማ ካብ ጥንቲ ጀሚሩ መሰረት ይኹን ስርዓቱ ሃይማኖታዊ እዩ። ኮይኑ ግን ከም መስቀልን ጥምቀትን ነኽብሮን ነብዕሎን ኣይከኣልናን። ኣሸንዳ ካብ ቀደም ጀሚሩ ዝነበረ ኮይኑ ትርጉሙን ምሳሌኡን ናይ ንጽህቲ ኣዴና ቅድስቲ ድንግል ማርያም እዩ። እቲ በዓል ዘኽብርኡ ደቂ ኣንስትዮ ድማ ደናግል ኮይነን ኣዴና ቅድስቲ ድንግል ማርያም ዘለዓለማዊ ድንግል ምዃና ዘምህር ተምሳሊት እዩ። ኩላትና ከም እንፈልጦ ካብ ኣዳም ቀዲማ ዝሰሓተት ሂዋን እንትትኸውን ንኣዳም እውን መሊሳ ኣስሒታቶ ሞት እውን ናብዚ ዓለም መፀ። በዚ ምኽንያት ቅድሚ ኣዴና ቅድስቲ ድንግል ማርያም ምውላዳ ብኣኻትክን ምኽንያት መት መፂእና እናተብሃላ ደቂ ኣንስትዮ ኣይክበራን ነይረን። ብ5485 ዓመተ ዓለም እመቤትና ቅድስቲ ድንግል ማርያም ካብ ቅዱስ እያቄም ኣቦኣ ካብ ቅድስቲ ሃና ኣዲኣ ተወሊዳ ብ15 ዕድሜኣ ድማ ሰማይን ምድርን ዝፈጠረ ቅዱስ እግዚኣብሔር ወልድ ብድንግልና ጸኒሳ ብድንግልና ወሊዳ እቲ ብሂዋንን ብኣዳምን ዝመፀ ሞት ብሞቱ ኣሸኒፉ ህይወት ሃበና። ስለዚ ደቂ ኣንስትዮ ድማ ቅድሚ ምውላድኪ ንነዓቕ ነርና፣ ምስ ተወለድኪ ግን ህይወት ዝኾነ ፈጣሪ ስለ ዝሃብክና ብኣኺ ከቢርና እናበላ ኣሸንዳ የኽብርኡ። እሰይ እዛ ጓሌ ደስ ክብል። ንሕና ደኣ ብልምዲ ከም ባህለ ጥራሕ ደኣ ኮናይ ነኽብሮ ነርና። በል ቀፅሊ ክብረተይ። እሺ ኣደዋኒ ሓቂ ኸይ መብዛሕትኤና ባህላዊ ጥራሕ እዩ ዝመስለና ነይሩ፣ ግን ዓብዪ መንፈሳዊ በረከት ዝርከቦ ክብረ በዓል እዩ። በላ ንእሽተይ ተሪፋት ንላክ ውደአልክን። ደናግል ደቂ ኣንስትዮ ኣሸንዳ እናበላ ኣብ መዓንጠን ቆፅሊ ኣሲረን ክዋዛወዛ ከለዋ ትምሳሊቱ እመቤትና ቅድስቲ ድንግል ማርያም ኣብ ዕርገታ ግዜ መላእኽቲ ክንፊ ንክንፊ ተተሓሒዞም ኣደ ፈጣሪኦም ከመስግንዋ ከለው እዩ ዘርእየና። እቲ ዝኣስርኡ መቐነት ድማ ናይ እመቤትና ቅድስቲ ድንግል ማርያም ኣብ እዋን ዕርገታ ንሃዋርያ ቅዱስ ቶማስ ዝሃበቶ ናይ መግነዛ ምሳሌ እዩ። ካብ ኩለን ኣሸንዳ ዝብላ ደቂ ኣንስትዮ ነታ ዋና መራሒት ድንግል ክልተ ኣወዳት ሓለውቲ ዝግበሩላ ድማ ናይ እመቤትና ቅድስቲ ድንግል ማርያም ብየማንን ብፀጋምን ዝቆሙ ናይ ቅዱስ ሚንኪኤልን ቅዱስ ገብርኤልን ተምሳሊት እዩ። ኣብ እዋን ኣሸንዳ ንእሽተ ቆልዓ ኣብ ግማእገረን እተን ደቂ ኣንስትዮ ደው ኢላ ምውዝዋዛ ድማ ናይ እመቤትና ቅድስቲ ድንግል ማርያም ናብ ሰማያት ዝዓረገትሉ ተምሳሌት እዩ። ደቂ ኣንስትዮ ቅድሚ ኣሸንዳ ምጅማረን መጀመርያን ቤተ ክርስቲያን ተሳሊመን እየን ጭዋታን ዝጅምርኦ። ኣብ እዋን እቲ ጭዋታ እውን ናይ ህይወትና ሃይማኖትና መሰረት ዝኾነት ኣደ ፈጣሪ ቅድስቲ ድንግል ማርያም ማርያም ኣየ ፀሓየ መፂአ ኣለኹ ዛመፅዋዓየ ኢለን እናመስገና ብዙሕ ዝተፈላለየ ጭዋታ ሃይማኖታዊ ትርኢታት እናተጫወታ ገንዘብ ይእክባ። ኣብ መወዳእታ እቲ ዝኣከበኦ ገንዘብ ናብ ቤተ ክርስቲያን ኣረኪበን ካብ ኣዴና ቅድስቲ ድንግል ማርያም ድማ በረከት ረኺበን ናብ ገዝአን ይኣትዋ ኢሎም ኣቦታትና ምሂሮምና ነይሮም። ስለዚ ኣሸንዳ ወይ ከዓ ዕርገታ ልድና ቅድስቲ ድንግል ማርያም ብጓይላን ዳንኬራን ዕብዳንን ዝወዓል ዘይኮነሲ ዓብዪ ምስጢርን በረከትን ዘለዎ ምዃኑ ፈሊጥና ብሃይማኖታዊ ብኽብሪ ክነብዕሎ በረከት ድማ ክንካፈል እዩ ዝግብአና። እዋይ ኣነ ርግምቲ ይቅርታ ከይፈለጥኪ እየ ዝሓቅኩም ሃሊት ሓፍተይ ክንዲዚ ክቡር ኣይመስለንን ነሩ።
ስቕልካ ብተለምዶ ዝጭወት ዝለል ይመስለኒ ነይሩ። ይቕኒልና መሃሌት ሓፍተይ ጽቡቕ ትምህርቲ ተማሂርና። ሓቂ ኸይልን ጓለይ ብተለምዶ ካበይ ምምጽኦም ዘይንፈልጦም እንገብሮም ነገራት ብዙሓት እዮም። ኣሸንዳ ድማ ካብቶም ዓበይቲ መንፈሳዊ በዓላት ከሎ ብተለምዶ ባህላዊ እናበልና ንጫወት ሓደ እዩ ነይሩ። ካብ ኸዚ ግን ዘን ደቀይ ንሕናስ እኳ ዓብና እንዲና፣ ንስኽን ግን ብመንፈሳዊ ኣብዒድኽን በረከት ትረኽባሉ ክኸውን ኣለዎ። በረከት ኣምላኽ የብዝሕር ኽዛ ጓለይ ብርኽቲ። ኣሜን ኣደዋይ ይቅርና ኣምላኽ ይኹን ሄለን ሓፍተይ፣ ንኹለና ድማ ጸጉኡ የብዝሐና። ከምቲ በረከት ዝርከቦ ጌርና ኣብዒና በረከት ናይ ኣደና ቅድስቲ ድንግል ማርያም ክንካፈል ድማ እመቤት ናይ ቅድስቲ ድንግል ማርያም ትሓግዘና። በላ ቤተ ክርስቲያን በፂሕና ኒኤና እሞ ጫማ ናብዚ ነውፀ እዮ። ክርስቲያን ስርጉት አረፋቲሃ ወስልት በይነ አጽማይኩምነ እምወጢን እስከ ፍጻሜ ንሴብሃክሙ ለእመሃለወነ ህፀፅ አውጌጋ ፀሐዩነ ክብራን አበዊነ ወአሃቲነ ወስብሐት ለእግዚአብሔር።